هيوتها كم مصحفية كل سب دما نتجزات ناي مقلات مسل يبلون هيوتها بمستر مستحزة عالم كتقوضاطركا أيتخلنيا كبرتها نمحلون سلامها نمو حسن أو وشتها كتعورون زقبأكا شو عتا وسنت نقرات اللو اتقدمي ناي زحالف جيجاتاتخان ناي متصاي وطنخان هيوتها كم مصحفية كل سب دما نتجزات كقرصو مسل يبلون زحالف جيجاتاتخا نعاها ممهريخا ينبر نخالقت مسارحي متقعت كخون يبلومن نسبات دغمتها مستنقروم نعاها نخوغوخا كالرايدر لو نخلو مالتيو ناي متصاوطناتخا دما كم صور زري او وشط مريت خوينم كبقلو يباع ገና ከበቀለ ንፋስ እንተሃሪምዎ ክነቅጽ ይኽእል እዩ ስለዚ ውጥንኻ ብምስጥር ሓዞ ውጽኢትኻ ድማ ዓብይ ጭድርታ ይኹን ዝሓለፈ ጌጋታትካ ክትዛረብ ከለኻ ንሰባት ብዛዕባኻ ፍርዲ ክህቡ ዓንቀጽ ጽሕፈሎም ኣለኻ እቲ ሎሚ ዝተናሳኻሉን ዝቐየርካሉን ጌጋ ጽባሕ ከም መጥቃዕቲ ክጥቀሙሉ ይኽእሉ እዮም ውጥንኻ ክትነግር ከለኻ ድማ ነቲ ክጥቀመሉ ዝነበረካ ናይ ስራሕ ሓይሊ ብወረ ተጥፍኦ ኣለኻ زحالف تاريكا نمزايخا مجدك تصرق انبر نسبات مزاناقع كخون اي تفقد كالاي حزن كان زقات مخات صقماتن صقم خانو زيخو نسبات مست تزارب نبعالخا ملاقصي ويدما متقعت تقبر لخا سلازي نبعاتكا ببحت يخون عاوتخا قن نخلو يرأيو 7% كابتم صقم خات تنقروم سبات اي قدسو الخان 10% دما بتزقات مكات صقمات حقوساتيوم እቶም ተረፉ 10% ጥራይ እዮም ዝርድኡ ልኩም ሰባት ድኽመትካ ምስ ፈለጡ ኣብቲ ትደኽመሉ እዋን ከመይ ገይሮም ከም ዝቆጻጸሩኻ መፍትሕ ትህቦም ኣለኻ ጸገማትካ ንዓኻ ክሃንጹኻ እምበር ካልኦት ክጭፍልቑኻ መሳርሒ ኣይትሃቦም ብጽሞና ተሳቂኻ ብጽሞና ድማ ተፈወስ ልብኻ ዕጹው ገዛ ይኹን ጸገምካ ንኹሉ ሰብ ምስ ትዛረብ ርህራሄ ዘይኮነስ ንዕቓትኻ ትዕድም ዘለኻ ቃንዘኻ ከም ድኽመት ሓዘንካ ድማ ከም ስዕረ ዝቆጽሩ ሰባት ኣይውሕዱን እዮም ስለዚ ጸገምካ ንፈጣሪኻ ንገሮ ንሱ ሓይሊ ይህበካ ንገዛእ ርእስኻ ንገራ ንሳ መፍትሒ ተናዲ ሰባት ንጸገምካ ከም መሳል ተጠቂሞም ንዓኻ ትሕት ከብሉኻ ዕድል ኣይትሃቦም ብርትዓ ማለት ጸገም ዘይምህላው ዘይኮነስ ጸገምካ ኣብ ውሽጢ ዓቂርካ ንዓለም ብፍሽኽታ ክትገጥማ ምኽኣል እዩ ሳልሳይ ናይ ቤትኻን ስድራ ቤትኻን ሚስጥር ኣብ ውሽጢ ስድራ ቤት ዘጋጥሙ ጎንፅታትን ጸገማትን ከምቲ ኣብ ውሽጢ ገዛ ዝነድድ ሓዊ እዮም ንውሽጢ ከምኡ ይግባእ እምበር ትኪ ኮይኖም ንጎረቤት ክርብሹ የብሎምን ሚስጥር ስድራ ቤትኻ ናብ ደገ ምስ ተውፅእ ነቲ ዓንዲ ሕቆ ህይወትካ ተዳኽሞ ኣለኻ ዓለም ንጸገምካ መፍትሒ ኣይተምፀሉን እያ ብኣንጻሩ ግን ከም መዘናግዒ ወረን ክትጥቀመሉ እያ ስድራ ቤት ማለት ሓደ ስጋ እዩ ሓደ ኣካል ምስ ዝቆስል እቲ ካልእ ኣካል ክሓብኦን ክፍውሶን እምበር ንዓለም ከርእዮ የብሉን ሚስጥር ስድራ ቤትካ ንግዳ ምውፃእ ማለት ንበዓልካ ዕርቃንካ ኣብ ቅድሚ ሰብ ምውፃእ ማለት እዩ ሰባት ሎሚ ሰሚዖም ክድንግጹልካ ይኽእሉ እዮም ጽባሕ ግን ብኡ ክሓምዩኻን ክንዕቑኻን እዮም ቤትካ ሚስጥርካ ድማ ክብረትካ እዩ ራውዓይ ጥንካሬኻን ድኽመትካ ንጸላኢኻ መሳርሒ እዩ ጥንካሬኻ ድማ ንቐናኢኻ መርዚ እዩ ልሳንካ ብዛዕባ ድኽመትካ ምስ ተዛረበት ንበዓልካ ተቓላዒት ትገብር ኣለኻ ሰባት ብዛዕባኻ ብዙሕ ምስ ፈለጡ ንዓኻ ናይ ምቁፅጻር ሓይሊ ይረኽቡ ስለዚ ድኽመትካ ሓቢእኻ ጥንካሬኻ እውን ሓቢእኻ ንግብሪ ኣዳልዋ ብሱል ሰብ ጥንካርኡ ኣብ ስርሑ ድኽመቱ ድማ ኣብ ውሽጡ ይዓቕሮ ድኽመትካ ንኸይጥቀሙልካ ሕባ ጥንካሬኻ ድማ ንኸይቐንዑልካ ብትሕትና ሓዞ ዓለም ብርቱዕ ክትኾነላ እትግደድ ሜዳ እያ እምበር ኩሉ ሚስጥርካ እተፍስሰሉ መድረኽ ኣይኮነትን ሓምሻይ እቶትኻን መጠን ገንዘብኻን ክንደይ ገንዘብ ከም ዘለካ ምስ ትነግር ንሰባት ብዛዕባ መንነትካ ዘይኮነስ ብዛዕባ ሃብትኻ ጥራይ ክሓስቡ ትገብሮም ኣለኻ እቶትኻ ምስ ኣቃላሕካ እቶም ንዓኻ ዝፈትውካ ዘይኮንስ ነቲ ኣብ ኢድካ ዘሎ ዝደልዩ ጽግዕተኛታት ዕረኽቲ ትእክብ ለኻ ገንዘብካ ንሰባት መሳልል ኣይኹኖም ብጽሞና ኣጥሪ ብትሕትና ድማ ተጠቐመሉ ንብረትካ ንዓኻ ከገልግለካ እምበር ንሰባት መፀውዒ ኣይኹን ሚስጥር ጅባኻ ሰላም ህይወትካ እዩ ክንደይ ከም ዘለካ ንሰባት ክትነግርህ ኣለኻ ንነብስኻ ትሸጥ ኣለኻ ሰባት ንዓኻ ብዘለካ ሃብቲ ክምዝኑኻ ምስ ጀመሩ እቲ ናይ ሓቂ ስብእና ከይጠፍእ ከም ሃብታም ኣይትተኣለ ከም ድኻ ድማ ኣይትማርር ሃብትኻ ንዓኻን ንስድራኻን እምበር ንወረ ጎረቤትን ንትዕዝብቲ ዓለምን ኣይኮነን ብጽሞና ሃብትም ብጥንቃቐ ድማ ንበር
ገንዘብ ከም ጽላሎት እዩ ብርሃን ምስ ጠፍአ ጽላሎት ኸውን ይሃድም እዩ ስለዚ ሰባት ንዓኻ ክፈትውኻ እምበር ንጽላሎትካ ማለት ንገንዘብካ ክስዕቡ ዕድል ኣይተሃቦ ሻድሻይ ዘሕፍሩኻ ነገራት ንዓኻ መምሃሪኻ እዮም ንሰባት ግን ንዓኻ ንምስባር ዝጥቀሙሉ ጥይት እዮም ታሪክ ሕፍረትካ ንሰባት ምስ ትዛረብ ንበዓልካ ንኽተዋርድ ባዕልኻ መሳርሒ ትህቦም ኣለኻ እቲ ሎሚ ምሳኻ ዝሰሓቐ ሰብ ጽባሕ ምስ ተበኣስኻ ነቲ ዝነገርካዮ ምስጢር ከም መውጋእቲ ክጥቀመሉ ድሕር ኣይብልን እዩ ጽባሕ ምስ ተበኣስኻ ነቲ ዝነገርካዮ ምስጢር ከም መውጋእቲ ክጥቀመሉ ድሕር ኣይብልን እዩ ስለዚ ሕፍረትካ ኣብ ውሽጥኻ ቀቢርካዮ ንበር ሰብ ክሪኦ ዝግባእ ነቲ ሎሚ ዝሃነጽካዮ ጽቡቕ ስብእናኻ ጥራይ እዩ ሰባት ንዓኻ ንምውራድ ቀሊል መንገዲ እዮም ዝደልዩ ንሕፍረትካ ምስ ተቃልሑ ድማ መጥቃዕቲ ንኽፍንውልካ ማዕጾ ትኸፍተሎም ኣለኻ ዝተለወጥካሉ ጌጋ ንዓኻ ዓወት እዩ ንሰባት ግን መዘናግዒ ወረ እዩ ክብርኻ ንምሕላው ምስጢር ሕፍረትካ ኣብ ውሽጥኻ ይተዓቀብ ሰባት ንዓኻ ንምውራድ ካብ ካልእ ቦታ ሓበሬታ ንኸይደልዩ ንስኻ በዓልካ መሳርሒ ኣይትኹኖም ሕፍረትካ ምስጢርካ እዩ ካብ ምስጢርካ ወፃኢ ድማ ክብረት የለን ሻውዓይ መንፈታዊኻ መን ድማ ጸላኢኻ ምዃኑ ምርዳእ ንዓኻ ብልሓት እዩ ንሰባት ምግላጽ ግን ስንፍና እዩ ጸላኢኻ ከም ዝፈልጥ ኸይን ተፈሊጡ ስልቱ ክቕይርን ዝያዳ ክትጥንቀቕን ዕድል ትወለኻ በኣንጻሩ ከም ዘይፈለጥካ መሲልካ ክትነብር ከለኻ ግን ንምንቅስቓሱ ንኽትቆጻጸርን ካብ ሸርሕታቱ ንክትሕሎን ሙሉእ ዕድል ይህልወካ ምስጢርካ ኣብ ውሽጥኻ ሓዞ ንፈታዊኻ ብግብሪ ኣፍቅሮ ንጸላኢኻ ድማ ብብልሓት ረሓቆ ግን ክልቲኡ ምስጢርካ ይኹን ኣብ መንጎ ፍሽኽታኻን ጥልመትን ዘሎ ኣፈላላይ ብምስጢር ይተዓቀብ መን ሓቀኛ መን ድማ ኣምሲሉ ዝቐርበካ ከም ዝፈለጥካ ኣይተቃልሕ ሰባት መንነቶም ከም ዝፈለጥካዮም ከይፈለጡ ንስኻ ካብኣቶም ክትከላኸል ምኽኣልካ እቲ ዝዓበየ ብልሓት እዩ ልሳንካ ሓቢኣቶ እትነብር ምስጢር ህይወትካ ካብ ሞት ኣድሕኖ መን ከም ዝፈትወካን መን ከም ዝጸልአካን ንዓኻ ይኹን ተግባርካ ግን ንኹሉ ብመዓረ ይኹን ሰባት ንዓኻ ብስቅታ ክጎድኡኻ ምስ ዝፍትኑ ንስኻ ድማ ብስቅት ተኸላኸሎም ጸላኢኻ ከም ዝፈለጥካዮ ምስ ዘይፈልጥ እቲ ዝሓስቦ ሽርሒ ኩሉ ግዜ ፈሽሉ ይተርፍ ንሎሚ ዘደልኽልኩም መደብ እዚ ይመስል እዛ ቪድዮ ጠቃሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ ንቐጻሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሁኑ ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ